بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎሚ መደብና ኣብ ትሕቲ ሩቅያ ሸርዕያ ዝብል ኣርእስቲ መደብ ቀሪብናልኩም ኣለና። ናይ ሎሚ መዓልቲ መደብና ምናልባት ብዙሓት ሰባት እውን ዝሓትዎ ኮይኑ፣ ብዛዕባ ናይ ተዋሑድ ወይ ኣውቲዝም ኣብ ቆልዑት ብፍላይ ዝብል ክንርኢ ኢና ማለት እዩ። እንሻኣላህ ምሳይ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። وعليكم السلام ورحمة الله تعالى وبركاته. الله يسلمك ኣቡ ሓኒፋ። ምናልባት ናይ ሎሚ መጀመርያ እንኳዕ ደሓን መጻኻ። بارك الله فيك። እቲ ትህበና ዘለኻ ብዙሕ፣ ብፍላይ ድማ ኣብ ትሕቲ ሩቅያ ሸርዕያ ዝብል ዝተፈላለየ ብዙሕ ሰብ ይከታተሎም፣ ብዙሕ ሰብ ከዓ የስተፊድ ወይ ከዓ ይጥቀም ስለ ዘሎ ብጣዕሚ ደስ እናበለና ነዚ ክነግረካ ደሊ። ካልእ ከዓ ምናልባት ሎሚ ብዙሕ ሰብ ዝሓትዎ፣ ኩነታቱ ዘይፈለጥዎ፣ ወላ ኣብ ሕክምና ከይዱ እውን ብዙሕ ከምዚ ሕክምና ዘይረኸብሉ ወይ ከዓ ቀስ እንዳበለ ዝሕከም ነገር እዩ ስለ ዝብልዎም ብጣዕሚ ተሸጊሮም ንረኽቦም ማለት እዩ። ቤተሰብ ኣለዉ። እዚ ኣብ ቆልዑት፣ ምናልባት ብፍላይ ኣብ ቆልዑት እዩ ዝረኣይ ወይ ካብ ዓበይቲ ኣሎ ድዩ ኣይፈለጥኩን። ኣውቲዝም ወይ ከዓ ተዋሑድ፣ ብተዋሑድ ዝፍለጥ ማለት እዩ። መጀመርያ እንታይ እዩ ኣውቲዝም ክንብል ከለና ወይ ከዓ ተዋሑድ ክንብል ከለና ሸኽ ኣቡ ሓኒፋ? بارك الله فيك ኣደምሶን። ክልተ ነጥቢ ኣለዋ ኣብዛ ሕቶ እዚኣ፣ ቅድሚ ኩሉ ክነስተባህለለን ዝግብኣና ማለት እዩ። እታ ቀዳመይቲ ነጥቢ፣ ክሳብ ሕጂ ሓታ ብናይ ሜዲካል ወግዕን ብናይ ሜዲካል ኣረኣእያ፣ እዚ ሕማም እዚ ገና ኣብ መርመራ እዩ ዘሎ ማለት እዩ። ክሳብ ሕጂ ሲ እዚኣን እዚኣን እየን እተን ምኽንያት ናብዚ ዘብፅሓ፣ እዚ ሕማም እዚ ከምዚ እዩ ኢሎም ውስን ኣቢሎም ሲ ኩላቶም እቶም ሓካይም ዘለዉ፣ እቶም ናይ ከምዚ ዝኣመሰለ ሕማማት መምፅኢኡ መፍለጢኡ ዝውስኑ ሳይንቲስትስ ንብሎም ወይ ድማ እቶም ናይ ከምዚታት መፅናዕቲ ዝገብሩ ዘለዉ ክሳብ ሕጂ ሲ ተሰማሚዖም እዚኣ እታ ሕማም ከምዚ እዩ ዝመስልን እዚ እዩ መምፅኢኡን መበገሲኡን ዝብል ዓይነት ናይ ርእይቶ ዝቐረበ የለን ክሳብ ሕጂ። ክሳብ ሕጂ እዚ ሕማም እዚ ንዓመታት እዩ ዝኸውን ኣብ ትሕቲ መርመራ ኣሎ፣ ኣይተወሰነን ብሓደ ሸነኽ ማለት እዩ። ግን ዘይተፈለጠ ሕማም ዶ ክንብሎ? ዘይተፈለጠ ሕማም። ዘይተፈለጠ ሕማም እዩ። ኣይተፈለጠን ክሳብ ሕጂ። ስለዚ ዘይተፈለጠ ሕማም ክንብሎ ንኽእል ኢና ማለት እዩ። በቲ ሓደ ሸነኽ። እታ ካልኣይቲ ነጥቢ፣ ከመይ ጌርና ደኣ ንፈልጦ? እዚ ኦቲዝም ዝበሃል ደኣ፣ ያኒ ንሳቶም ኦቲዝም ኢሎም ሰምየሞ፣ ገሊፆሞ። እንታይ ምስ ዝህልዎ ወይ ድማ እንታይ ምስ ዝረኣይ እዩ እዚ ሕማም እዚ ወይ ድማ እዚ ቆልዓ እዚስ ኦቲዝም ኣለዎ ዝበሃል? ሰለስተ ነጥቢ ኣለዋ ኣብዚኣ ቀንዲ። እዘን ሰለስተ ነጥብታት እዚኣተን ዝፈልይኦ ነዚ ዝኣመሰለ ሕማም ካብቲ ካልእ ሕማማት። ቀዳማይ፣ እቲ ቆልዓ እንታይ እዩ ሓደጋ ዝበሃል ነገራት ኣይስተውዕልን እዩ። ሕጂ ንበሎ ምስ ኣዲኡ እንዳኸዱ እንከሎ፣ ኣብ መገዲ መካይን ኣለዋ ንሄረን ዝሓልፋ፣ እዚ ቆልዓ እዚ ኢድ ኣዲኡ ፈንዩ ሙምኪን ናብቲ እንታይ ዝበሃል ናብቲ መገዲ ክኣቱ ይኽእል። ንምንታይ? ለኣኑ ንሱ ሓደጋ ዝበሃል ነገርሲ ብፍፁም ኣይብሎን እዩ፣ ኣይፍለጦን እዩ፣ ወይ ድማ ናይ ከምዚታት ዝኣመሰለ ምስትውዓል ይብሉን። እታ ካልኣይቲ ዓይኒ ንዓይኒ ክጥምተካ ኣይክእልን እዩ። ሕጂ ንስኻ ንዝኾነ ቆልዓ እንድሕር ደኣ ፀዊዕካዮ ብሽሙ ገለ ኩስቶ እንድሕር ኢልካዮ ጥምተካ ንዓኻ። መረድ ተወሑድ ወይ ድማ ኦቲዝም ዘለዎ ቆልዓ ንስኻ ወላ ትፀውዕካዮ ጠይብ ኣይጥምተካን እዩ። ጠይብ፣ እታ መበል ሳልሰይቲ ናይ ኮሚኒኬሽን ዝበሃል፣ ጠይብ፣ ክዛረብ ኣይክእልን እዩ፣ ክገልፅ ኣይክእልን እዩ። መልሓሱ ያኒ ልኽት ዝበለ ስለ ዝኾነ የንፀርፅር። ለኣኑ ንዓና ዘፍኩሰልና ነገራት ምስ ካልኦት ሰባት፣ ኣነ እንድሕር ደኣ ሓንቲ ነገር ፅቡቅ ገይረ ተድልየና እንድሕር ደኣ ኮይና ፅቡቅ ገይረ ክገልፀልካ እንከለኹ ኣነ ይፎክሰኒ። ለኣኑ ንስኻ ሰሚዕካኒ። ለኣኑ ወዲ ሰብሲ ብዘይ ደቂ ሰብ ክነብር ኣይክእልን እዩ። ስለዚ ምስቶም ኣካቢቦሞ ዘሎ ምስቶም ኣሕዋቱ ክነብር እንድሕር ኮይኑ እዚ ሰብ እዚ ናይ ግድን ሓደ ካብቲ ቀንዲ ነገራት ዘድልዮ ሲ ምስኣቶም ኮሚኒኬሽን ክህልዎ ወይ ድማ ርክብ ክህልዎ። ስለዚስ እንተ ደኣ ንስኻ ፅቡቅ ጌርካ እቲ ሓሳባትካ ክትገልፅ ዘይከኣልካ ተንፀርፅር። ሕጂ እዚ ቆልዓ እዚ ብፍፁም ማንም ካብቲ ዘድልዮ ዘሎ ነገራት ክገልፅ ስለ ዘይክእል ኩሉ ግዜ ኣብ እንታይ ዝበሃል እዩ ዘሎ ማለት እዩ፣ ብምንፅርፅራን ገለ እዩ ዘሎ ማለት እዩ። ብከምኡ እዩ ንሕና ንሪኦ፣ ጥርጥር ይብሉ፣ ክትሓዙ ይከኣሉን እዮም፣ ክትቋፀፀሮም ኣይትኽእልን ኢኻ። እዚ ካብቲ ቀንዲ ነጥብታት ዝረኣይ ማለት እዩ። ከምኡ ድማ ኣብ ሓንቲ ፍልይ ዝበለት ዓይነት ናይ ጠባይ ንበሎ ሕጂ እቲ ቆልዓ ከምዚ ነገራት ያኒ ተሰሪዑ ክፈትዎ ክሪኦ ፈቱ። እንድሕር እዚኣን ነገራት እዚኣተን ካብቲ ያኒ ካብቲ ቦትአን ልቕቕ ኢለን ኣለዋ ወይ ድማ ውፅእ ኢለን ኣለዋ እንድሕር ኮይኑ ርበሽ ማለት እዩ ንሱ። ናይ ግድን ኩሉ ነገር ሲ ፕሪሳይዝ ክኾን ኣለዎ። ኩሉ ነገር ሲ ያኒ ፍፁም ከምታ ኩሉ ግዜ ክሪኣ ደሊ። ሕጂ ንስኻ እንድሕር ክትሳቐዮ ደሊኻ ነቲ ቆልዓ ገለ ያኒ ከምዚ ስሩዕ ነገራት ዝሪኦ መዓልቲ መዓልቲ እስኻ እንድሕር ደኣ ብልካዮ ፈንጢሕካዮ ገለመታት ካብቲ እንታይ ዝበሃል ናቱ ስርዓት ናቱ በቃ ርበሽ ንሱ። ነዚኣተን ነገራት እዚኣተን ሕጂ ካብ ናይ ሙሉእ ህይወትን ናይ ሙሉእ ዓለም እንታይ ይካየድ ኣሎ ንዕኡ የተገድሰን ኣብዛ እዋን እዚኣ በጀካ ነዚኣተን ነገራት እዚኣተን ክስራዕ ኣለዎ። እዚ ካብቲ ነጥብታት ኣብ ናይ ማትስ ንሪኦ ማለት እዩ፣ ናይ ሒሳብ ገለ ንሪኦም ብጣዕሚ እንታይ ኢና ንብሎ ማለት ሲ ያኒ በላሓት ጎራሓት ፈላጣት ገለ ትሪኦ ኣብ ከምዚኢታት ዝኣመሰለ ሞያታት ገለ ፅቡቕ ያኒ ክእለት ዘለዎ ክኸውን ይኽእል እዩ። ግን ኣብ ናይ ካልእ ነገራት ከም ናይ እቲ ዝገለፅናዮ ምዝራብ ምስ ሰብ ሓሳባቱ ምግላፅ ያኒ ኣይክእልን እዩ ፍፁም። እንታይ እዩ ኣካቢብዎ ዘሎ ካብቲ ሓደጋታት ኣየስተባህልን እዩ። ከምኡ ድማ ዓይኒ ንዓይኒ ምስቶም ካልኦት ክርኢ ኣይክእልን እዩ። ኣቡ ሓኒፋ፣ እዚ ምናልባት ምስ ኣእምሮ ዝተተሓሓዘ ጉዳይ ድዩ? ኣበይናይ ክፍሊ ናይ ኣእምሮ እዩ እቲ ፀገም ዘሎ? ወይስ ኣብ ካልእ ቦታ እዩ እቲ ፀገሙ? ከምታ ሕጂ ናብታ ቀዳመይቲ ነጥቢ፣ ንምንታይ ዲና ነዚኣተን ኣብሪህናየን? ኣብታ ቀዳመይቲ ነጥቢ ክንመለስ ኢና ማለት እዩ። ጠይብ፣ መን እዩ ዝውስኖ? እዚ ናይ ኣእምሮኣዊ ድዩ? እዚ ናይ ኣካላዊ ድዩ? ለኣኑ እቲ ሕማማት እኮ ተፈላለየ ዓይነት ናይ ሕማማት እዩ ዘለና ኣደምሶ፣ ምሽ ኣለና መረድ ዑድዊ ንብሎ። እዚ መረድ ዑድዊ ይበሃል። እዚ ኣካላዊ ሕማም እዩ ማለት ሲ እታ ከብዲ ጠይብ ከምቲ ዝግብኦ ኣይትሰርሕን ኣላ። እታ በንክርያስ ከምቲ ዝግብኦ ኣይትሰርሕን ኣላ። እታ ዓይኒ ከምቲ ዝግብኦ ኣይትሰርሕን ኣላ። እዚ ጠይብ መረድ ዑድዊ ይበሃል ማለት እዩ። ከምኡ ድማ መረድ ወዚፊ። ጠይብ፣ ሕጂ ንሳ እቲ ኣካል ክትሓምም ትኽእል እያ፣ ወይ ድማ ኣብ ስራሓታ ንሳ ጥዕይቲ እያ ዘላ። ገለ ክትሪኣ እንከለኻ ጥዕይቲ ኣላ፣ ግን ደኣ ከኒ ኣብ ስራሓታ እያ ንሳ ጠጠው ኢላ ዘላ፣ ወይ ድማ ጽቡቕ ኣይትሰርሕን ኣላ። ሕጂ እዚ ሕማም ኩሊት ኣለዎ እንድሕር ተባሂሉ ሲ፣ እንተ ደኣ ንሕና ኦፕሬሽን ጌርናሉስ እታ ኩሊቱ ነቒጻ ወይ ድማ እታ ኩሊቱ ንኢሳ ክንረኽባ ማለት ኣይኮነን። ሙምኪን እዛ ኩሊት እዚኣ ከምኣ ኢላ ኣላ። ካብ ናይ ካልኦት ከማን ዝበለጸት ጽብቕትን፣ ሙምኪን፣ ያኒ፣ እንታይ እዩ ዝበሃል ትሪኣ ንስኻ፣ ግን ደኣ ከኒ ኣብቲ ስራሕ ናታ። ሕጂ እቲ መረድ ዑድዊ ንብሎ ወይ ድማ እቲ ናይ ኣካላዊ ሕማም ኣብ ስራሓቱ ድዩ ተዓንቂፉ ዘሎሲ ወይ ድማ ንሱ እዩ ሓሚሙ ዘሎስ፣ ዋላ ይስራሕ ኣሎ ግን ድኹም እዩ እቲ ስራሓቱ፣ ግን ንሱ ነቲ ኣካል እቲ ሓሚሙ ኣሎ። እዚ እቲ ናይ እንታይ እዩ ዝበሃል ማለት እዩ ናይ ኣካላዊ። በቲ ሓደ ድማ ኣለና ሕማም፣ ያኒ፣ ተኣምራዊ ዲና ንብሎ ሕማማት ድማ ኣለና። ኣብ መንጎአን ድማ ኣሎ ነዚኣተን ክልተ ዘራኽብ ድማ። ጠይብ፣ መረድ፣ ያኒ፣ መረድ ዑድዊ ነፍሲ ኣው መረድ ነፍሲ ዑድዊ። ጠይብ፣ ብሰንኪ ናይ ሕማም ተኣምሮ እንታይ ይመጽእ ንሓንሳብ ማለት እዩ? እተን ኣካላት ጽቡቅ ጌረን ኣይሰርሓን ኣለዋ። እዚ ንዓኣተን ንበይነን ፍልይ ኣቢልካ እንድሕር ደኣ ያኒ ተቢልካ፣ ያኒ መርሚርካየን ወይ ድማ እንድሕር ደኣ ኣጽኒዕካ ገለሲ ማንም ክትረኽቦ ትኽእል ነገር የለን። ንዓ ነታ ኣካል እቲኣ ግን ደኣ ኸኒ ንምንታይ ደኣ ኣላ ንሳ ጽቡቅ ጌራ ዘይትሰርሕ፣ ንምንታይ ደኣ ኣላ ንሳ ደኺማ ዘላ ክትብል እንከለኻ ብሰንኪ ናይ ናይቲ ናይ ኣእምሮ ሕማም ዘለዎ ሰብ ዝኸውን ይኽእል እዩ። ስለዚ እዚ ናይ ኦቲዝም ከምቲ ቀዳመይቲ ዝበልናያ ማለት እዩ፣ ኣብታ ቀዳመይቲ ነጥቢ ክሳብ ሕጂ እቶም ሳይንቲስትስ ወይ ድማ እቶም ሓካይም ሲ ናይ ኦቲዝም ወይ ድማ መረድ ተዋሕድ እኮ ሰበቡ ከምዚኣ እያ እንተ ደኣ ኢሎም ሕጂ ክንፈልጦ ንኽእል ኢና። እዚ ካበይ ናይ ኣካላዊ ድዩስ ወይ ድማ ናይ ኣእምሮኣዊ ድዩስ ክንብሎ ንኽእል ኢና። ክሳብ ሕጂ ንሳቶም ክፈልጥዎ ወይ ድማ ዝፈለጥዎ ነገር የለን ወይ ድማ ዝወሰንዎ ነገር የለን። ክሳብ ሕጂ መርመራ እዩ ዘሎ። ግን ብምንታይ ደኣ ኣለዎም ንሳቶም ዝግደሱ? በዚ ንሕና ዘለናዮ። ጠብዓን ንስኻ ክሳብ እዛ ነገር እዚኣ ትፈልጣ እንታይ እዩ እቲ ሰበብ ናታ፣ ኣብ ምንታይ ትወጃህ ማለት እዩ? ናብቲ ምልክታት ንሳ ተምፅኦ ዘላ እዛ ሕማም ዘላ። ሕጂ ንሳቶም እቲ ፍዋስ ናቶም ኣብቲ ኣገላልፃ ናቶም ገለ ዝመፅእ ዘሎ ኣብ ምንታይ ይርከብ ማለት እዩ? ኣብቲ ናይ ዓላማታትን ምልክታትን ዘርእይዎ እቶም ብከምዚ ተቢሎም ዘለዉ፣ ተፈሊጦም ዘለዉ። እዋ። ጠይብ፣ ኣቡ ሓኒፋ፣ ምናልባት ኣብዚ ፍሉጥ ዝኾነ ኣብ ከምዚ ቦታ እዩ ወይ ኣብ ናይ ኣእምሮ ቦታ እዩ ወይ ድማ ኣብ ከምዚ ናይ ኣካላዊ ክፍሊ እዩ ተባሂሉ ኣይተፈለጠን፣ ከምዚ ተረዳእኒ ማለት እዩ። ፍሉጥ ኣይኮነን ወይ ክፈልጥዎ ኣይከኣሉን ኣለዉ ኣበይ ማለት እዩ። ሕጂ እዚ ሕማም እዚ ከመይ እዩ? ምስኡ ዝፍጠር ነገር ድዩ ወይሲ ምስ ተወለደ ዝመጽእ ነገር እዩ? እዚ ቀዳማይ ነገር። ምክንያቱ መብዛሕቶም ገሊኦም ከምኡ ኢሉ ተወሊዱ ወላ ሓንቲ እቲ ጉዳይ ዝረኸብዎ እውን ኣይነበረን፣ ወይ ከም ቆልዓ ኮይኑ ዝገብሮ ሓረካት ይኹን ወይ ናቱ ምንቅስቃሳት ኣይነበረን ማለት እዩ። እዚታት እንዳ ወላ ሕክምና እውን እንዳረኣይዎ ምስ መፁ እዚ ጉዳይ እዚ ፀኒሕዎ። ሕጂ ካብ ምስቲ ናይ ኣፋናቱ ርክብ ዘለዎ ነገር ድዩ ወይሲ ብድሕሪ ምስ ተወለደ እንዳዓበየ ዝመፅእ ወይ ኣብ 2 ዓመት ኣብ ገለ ኣብ ውሱን ቦታታት ኣብ ውሱን ዓመታት ዝመፅእ እዩ? ዓቢ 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 ክትዕ ኣሎ ነዘን 30 ዓመት ዝሓለፋ ኢና ንግበር ናይ ሓካይም እቶም ማሕበር ናይ ከምዚታት ዝኣመሰለ መፅናዕቲ ዘካይዱ ዘሎ ብዛዕባ ናይቲ ክታበት ዝወሃቦም ነቶም ኣቆልዑት ኣብቲ ፈለማ፣ ዳሕራይ ኣብ መበል ሻድሻይ ወርሒ፣ ዳሕራይ ከምኡ እንዳበልካ ኣብ ዓመት፣ ዳሕራይ ከምኡ እንዳበልካ፣ እዚ ክታበት እዚ ከም በዓል MMR ገለ ዝበሃል ዓይነት ናይ ክታበት ኣሎ። ዳርጋ 60 ካብ ሚእቲ እቶም ሳይንቲስትስ ኣብ ዓዲ ምዕራብ ዘለዉ ይብሉ እዚ እዩ እቲ ሰበብ። ቁርፅ ኣቢሎም እዚ ጂናቲክ ነይሩ ትኸውን። ሕጂ ንሕና ክንብል እንከለና ዝወረሶ ድኹን ክኸውን ይኽእል። ሕጂ ንሕና እንድሕር ደኣ ኢልና ናይቲ ኣእምሮ ዝወረሶ ክኸውን ይኽእል እዩ። ጠይብ፣ ሙምኪን ኣብ ኣቦኡን ኣዲኡን ወይ ድማ ኣብቶም ቅድሚኦም ዝነበሩ ነይሩ ክኸውን ይኽእል እዩ፣ ተመሓላሊፉ። ሕጂ ናይ ግድን ኣይኮነን ሕጂ ኣቦን ኣደንሲ ከምዚ ዝኣመሰለ ሕማም ኣለዎ ንሳቶም ከመሓላልፉ። ሙምኪን ንሳቶም ነቲ ሕማም እቲ ፀይሮሞ ነይሮም፣ ግን ኣይተረኣየን ናብኣቶም። ሙምኪን ኣብ ወለዶም፣ ወለዲ ወለዶም፣ ያኒ ማለት ወይ ድማ ያኒ እቶም ቅድሚኦም ዝነበሩ ኣብ ዘርኢ ናቶም። እወኒ ነይሩ ክኸውን ይኽእል እዩ። እዚ እንድሕር ደኣ ንሕና ኣረጋጊፅና፣ ኣእምሮኣዊ እንድሕር ኢልናዮ፣ እዚ ብናይ ሜዲካል ከብል ዝኽእል ማለት እዩ። ማለት ክዋረስ ዝኽእል ክኸውን ይኽእል እዩ። ከምኡ ድማ ኣካላዊ እንድሕር ኢልናዮ ድማ ሙምኪን ካብ ኣዲኡ ዝወረሶ ወይ ካብ ኣቦኡ ዝወረሶ ክኸውን ይኽእል እዩ። እዚኣ ነጥቢ እዚኣ ጠብዓን ክትመፅእ እያ ኣብቲ ናይ እንዳኸድና እንከለና ኣብ ሓደ ሕቶ ከም ገለልካ ክትቅርቅረኒ ኢኻ ንዛረበላ ኢና። ግን ሕጂ ነታ ንዛረበላ ዘለና እዚ ዓብዪ ክትዕ ዘካይድ ዘሎ ጉዳይ እዩ። ክሳብ ሕጂ መዓስ እዩ ዝጅምር? ሃል ምስኡ ተወለደ ድዩ? ለኣኑ ኣብተን ቀዳሞት 2 ዓመት ትሪኦም እቶም ኣቆልዑት ዛረቡ እዮም። ኣቦይ ይብል፣ ኣደይ ይብል፣ መግቢ ደልየ፣ ከምዚ ደልየ፣ ነቶም ኣሕዋቱ ብሽማቶም ያኒ ጽውዖም፣ ብዙሕ ነገራት ክገልጽ ዝኽእል ማዕረ ገሊኦም ኣለዉ ክሳብ 3 ዓመት 4 ዓመት እውን ዝኸውን ዝኸዱ ኣለዉ። ጽቡቕ እንታይ ዝበሃል እንዳተዛረበ እንዳበለ ካብ ኣንዮ ልኽት ይብል፣ ዳሕራይ እቲ ጠባያቱ ይቕየር ማለት እዩ። ከምዚ ዝበልናዮ ኸላስ ኣብ ምንጽርጻር ይኣቱ ብል ገለ መታት፣ ኮፍ ክብል ኣይ ሓደ ቦታ፣ በቃ ንሳቶም ነቶም ስድራ ቤት እውን ክቋፀፀርዎ ከቢድ ይኾኖም። ኤነርጃቲክ እዩ ዝኸውን። እቲ እንታይ ዝበሃል ሲ ኤነርጂ ዝመልኦ በቃ ሙሉእ መዓልቲ ሙሉእ ለይቲ ንስኻ እንድሕር ዘይደቀስ ዝቆልዓ እዚ ሲ ጠይብ ኣዕሪፉ ይትርእየን ኢኻ፣ ደኺሙ ይትርእየን ኢኻ ብፍፁም። ንምንታይ? ለኣኑ እቲ ናይ ዘረባ ክእለት ኣቆልዑት ዝረኽብዎ ብዙሕ ካብቲ ኤነርጂ ናቶም ይወስድ ማለት እዩ። ሕጂ እቲ ናቶም ዘሎ ክእለትን እቲ ሕልና ብውሽጢ ንሓንሳብ ኣብ ዘረባ ኸይድ እዚ ደልየ እዚ ደልየ ከምዚ ደልየ ገለመታት ክዛረብ ክገልፅ ከብል ገለመታት ሕጂ እዚ እንታይ ክኾን ኣሎ ማለት እዩ? እቲ ኤነርጂ ናቱ መቃቐል ኣሎ። እቲ ናይ ብኣካል ዝፍፅሞ ነገራት ንገብሮን ከምኡ ድማ እቲ ብዘረባ ዝዛረቦ ዘሎ ሕጂ ከምኡ ድማ እቲ ተሓሳስባ ስርዓት ናይ ዘረባ ገለ እዚታት ሕጂ እንታይ ይኸውን ኣሎ ማለት እዩ? ወስዶ ኣሎ ካብቲ መብዛሕቱ ናይቲ ኤነርጂ ናቱ። ፈዚ ቆልዓ እዚ እንታይ ክኸውን ኣሎ ማለት እዩ? ባላንስ ክኸውን ማለት እዩ፣ ሚዛን ዘለዎ። ግን ነዚ ካልእ ኩሉ ዝኽእሎ ኣቆልዑትን ዘድልዮም ነቶም ኣቆልዑት እንዳዓበዩ እንከሎ እንዳገበዙ እንከሎ እንድሕር ደኣ ንሕና እዚ እንድሕር ደኣ ወሲድናዮ ካብኣቶም ኣብ ምንታይ ይተርፍ ኣሎ ማለት እዩ? እቲ ኤነርጂ ናቱ ኣብ ናይ ኣካላዊ ኣክቲቪቲ ወይ ድማ ዕዮታትን ስራሓትን በቃ ንሱ ሓደ ብዓላማ ብፍልጠትን ከሳልጦ ዝደልዩ ዘሎ ብኣካላቱ እንታይ ዝበሃል ክእለት የብሉን፣ ሕልና የብሉን። ኣብ ከምዚታት ሓሲቡ ከምዚኣ ደልየ ዘሎ ከምዚኣ ክገብር እዩ። ዋላ ንክዛረብ እንድሕር ደኣ ዘይከኣልኩ ሲ ጠይብ ከምዚ ከምዚ ገይረስ እቲ ደልዮ ዘሎ ክበፅሖ ይብሉን። ሓተ ፅቡቅ ገይሩ ንክሓስብ ከማን ክእለት የብሉን። ስለዚ ሲ እዚ ክሳብ ሕጂ ኣይተወሰነን። ሃል ከምቲ ዝበልናዮ ሜዲካል ድዩ፣ ጠይብ ፊዚካል ድዩ፣ ናይ ተኣምራዊ እንታይ ዝበሃል ድዩ፣ ክሳብ ሕጂ ክፈልጥዎ ዝኸኣሉ ነገር የብሎም። ምናልባት ምስዚ ተተሓሓዘ ብሩቅያ ሸርዕያ ነዚ ክንሪኦ ከለና ምስኡ ተተሓሓዘ ነገራት ኣለዎ። ንኣብነት ምስ ዝተፈላለዩ ናይ ኣጅናን ወይ ናይ ዓይኒ ወይ ናይ ስሕር ወይ ናይ ዝኾነ ናይ ሓሰድ ይኹን ገለ ይኹን ካብቲ ክውለድ ከሎ ወይ ኣብ ኣዲኡ ዘሎ ወይ ኣቦኡ ዘሎ ወይ ከምዚ ነገራት ኣብቲ ጂን ናቶም ዘሎ፣ ሃል ከምዚታት ነገራት ብሩቅያ ሸርዕያ ክትሪኦ ከለኻ ምናልባት ሃል ዝፍወስ ነገር ኣሎ ዶ ወይ ተፈወሰ ኣሎ ዶ ወይ ኣብ መፅናዕቲ ዘሎ ነገራት ወይ ብተመክሮ ማለት እዩ? 10 ሕቶታት ሂብካኒ ኣለኻ። ግን ሓንቲ ዓይነት እየን ኩለን። ነጥቢ ነጥቢ ንሓዝር ሕጂ። ሃል እዚ ነገር እዚ ምስ ዓይኒ ሰብ ምስ ጅን ምስ ገለ ዝተሓሓዝ ነገር ዶ ኣለዎ? እዚኣ እንድሕር ኣረጋጊፅና ሃል ብሩቅያ ናይ ጅንን ናይ ስሕርን ናይ ገለን ስለ ዝኾነ ሃል ብሩቅያ ዕላጅ ኣለዎ? ተዘየሎ ኻን ብጠቕላላ ሲ ቁርኣን ከምቲ ዝበልናዮ ወከምቲ ኩሉ ግዜ ንብሎ ቁርኣን ንኩሉ ፈውሲ እዩ። ረብል ዓለሚን ስብሓን ወተዓላ ከርእየና ዓቕምና ንሕና ከም ደቂ ሰብ ዓቕምና ከፍልጠና ረብል ዓለሚን ስብሓን ወተዓላ። ጠይብ ሓደ ሓደ ንሕና ፈውሱ ኣብቲ ክንፈልጦ ዘይንኽእል ዘሎ ደረጃታት ጠይብ ረብል ዓለሚን ስብሓን ወተዓላ ነቲ ድኽመትና ርእዩ ሓንቲ ንኩሉ ትጠቅም ፈውሲ፣ እዚ ድማ እቲ ሸርዓዊ ፈውሲ ንብሎ ኣብ ቁርኣን ዘሎ ኣብ እቲ ካልእ መድሃኒታት ረብል ዓለሚን ዝዘከሮ ወይ ድማ ሰይድና ሙሓመድ ሰለላሁ ዐለይሂ ወሰለም ዝዘከርዎ ከም ሽፋእ ዓይነት ኣብዚ ይርከብ ማለት እዩ። ሕጂ እታ ቀዳመይቲ ሕቶ እሞ ንመልሳ፣ ሃል እዚኢታት ሲ ምስ ጅን ምስ ገለ ዝተሓሓዝ ነገራት ዶ ኣለዎ እዩ? ጠብዓን እንታይ ንብል ማለት እዩ፣ እቶም ብናይ ሜዲካል ዓይነት ብናይ ሳይንስ እዞም ሰባት እዚኣቶም ነዛ ነገር እዚኣ ክሳብ ሕጂ ክፈልጥዋ ስለ ዘይክእሉ እቲ ፖሲቢሊቲ ንብሎ ወይ ድማ እቲ ይኸውን ዶ ኣይከውንን ድዩ፣ እቲ እንታይ ዝበሃል ሲ ኣብ ኩሉ እዩ ዘሎ ማለት እዩ። ሕጂ ንበሎ ምሳሌ ኣደምሶን፣ ሓደ ሰብ ኢዱ ተሰይሩ፣ ኢዱ ተሰይሩ፣ ዓፅሙ ተሰይራ ገለ፣ ናበይ ኢኻ ትወስዶ? ናብ ሸኽ ዶ ትወስዶ ኢኻ? ናብ ሩቅያ ሕክምና። ክንገብረሉ እዚኣ ሕክምና ትወስዶ። እታ ነታ ሩቅያ ፈውሲ ዝገበራ ነቲ ወዲ ሰብ ረብል ዓለሚን ስብሓን ረቢ እንድዩ ነቲ ቁርኣን ሽፋእ ገይርዎ፣ መድሓኒት ገይርዎ። ንሱ እዩ ድማ ነቶም ደቂ ሰባት እንተ ደኣ ዓፅሚ ተሰይራ ሲ ከመይ ጌርካ ትጅቡር፣ ከመይ ጌርካ ኢኻ ነዚኣ ተተኻኽላ ተመዓራርላ ነቶም ደቂ ሰባት ዕድል ዝሃቦ መን እዩ? ረብል ዓለሚን ስብሓን ወተዓላ እዩ። ንሕና ክንመፅእ ከለና ናብዛ ዓለም ረብል ዓለሚን ስብሓን ወተዓላ ብዘይ ሓደ ፍልጠት እዩ ኣምፂና ማለት እዩ። ካብ ማህፀን ናይ ኣዴታትና ክንወፅእ ከለና ብዘይ ሓደ ፍልጠት። ዳሕራይ ብዛ ዓለም ምስ መፃና ረብል ዓለሚን ስብሓን ወተዓላ ነቲ ንዓና ዘድልየና ነገራት፣ ጠይብ፣ ረብል ዓለሚን ድማ ኣምሂሩና ነዚ ነገር እዚ ማለት እዩ። ሕጂ ሲ እንታይ ናበይ ኢኻ ትኸይድ ዘለኻ እሞ ሕጂ ነቲ ቁርኣን ገዲፍካ እቲ ናይ ረብል ዓለሚን ናብ ደቂ ሰብ ኪድ ዲኻ ትብሎ ዘለኻ? ኣይኮንካ ትብሎ ነቲ ወዲ ሰብ። እንታይ ደኣ ትብሎ ማለት እዩ? ኣሎ ረብል ዓለሚን ስብሓን ወተዓላ ሕልና ናቱ ዝሃበናን ክእለት ናቱ ዝሃበናን ንዕኡ ክንጥቀመሉ ረብል ዓለሚን ስብሓን ወተዓላ ኣዚዙና እዩ። ጠይብ፣ ዳሕራይ ንሕና ምስ ተዓገትና ብሓደ ቦታ ወይ ብሓደ ኩነታት ነዚያ ነገር እዚኣ መፍትሒ ናታ የብልናን ኣብ ንብለሉ እዋን ሕጂ እንታይ ንገብር ማለት እዩ? ጠይብ፣ ናብ ረብል ዓለሚን ስብሓን ወተዓላ ንፅጋዕ ማለት እዩ። እዚ እቲ ተወኩል ወቲ ተዋኩል ድማ ሓንቲ ካይገበርካ ንስኻ እንድሕር ደኣ ናብ ረብል ዓለሚን ትፅጋዕ ኣለኻ እንድሕር ኮንካ ማለት እዩ። ሓንቲ ካይገበርካ ዝግባእካ ነገር ክትገብሮ ብዙሕ ነገራት ኣሎ። ንዑ ገዲፍካ ንስኻ ተኽልካ ኣንታ ረብል ዓለሚን ገለ ኢልካ ክትልመኖ ከለኻ ኣብቲ ዘለካ ክትገብሮ ወይ ድማ ዘለካ ሕልና ንክትፍፅሞ ነዚ ነገር እዚ፣ እዚ ተዋክል ክኸውን ኣሎ ማለት እዩ። ፈረብል ዓለሚን ሙተወክሊን ክንከውን ደሊና ማለት እቲ ሰበብ ናትና ማ ኩሉ ንገብሮ ድሕሪ ናብ ረብል ዓለሚን ፅጋዕ፣ ረብል ዓለሚን ከስምሮ ነዚ ደልዮ ዘለና። ተሰይሩ ኢዱ ናብ ሓኪም ትወስዶ። ጠይብ፣ ከምኡ ድማ እዞም ሓካይም ፈሊጦማ ነይሮም ተትኾኑ እቲ እንታይ ዝበሃል እዚ ናይ ኦቲዝም እኮ ከምዝን ከምዝን እዩ፣ እዚኣ ትፈውሶ ክበሃል እንከሎ ንብል፣ ኻላስ ናይ ግድን ንሕና ትፈውሲ ናቱ ክንወስድ ኣለና ናይ ግድን። ዳሕራይ ኣብ ልዕሊኡ ድማ እቲ ሩቅያ ንገብር፣ እንታይ ዝበሃል እቲ ቁርኣን ንቐርእ ነብል ገለመታት፣ ለኣኑ ኩሉ ካብ ረብል ዓለሚን ስብሓን ወተዓላ ስለ ዝኾነ ማለት እዩ። ኣስባብ እንዳወሰድካ እንከለኻ ኣብ ልዕሊኡ እቲ ተወሳኺ ሸርዓዊ ትገብር። ግን ክሳብ ሕጂ እቶም ደካትራ ንባዕሎም ጠይብ ይርእይዎ ኣለዉ፣ ግን ካብ ምንታይ እዩ ምኽንያቱ ክፈልጥዎ ስለ ዘይከኣሉ፣ ላ ንሕና ንዓኣቶም ከምዚ ይኮነን ክንብሎም ንኽእል፣ ወላ ንሳቶም እውን ነቶም በቲ ናይ ሃይማኖት ብናይ ወይ ድማ ብናይ ሸርዓዊ ኣገላልፃ ክገልፅዎ ከለዉ ነዚ ነገር እዚ ሲ ጠይብ ይኸውን እዩ ኣይከውንን እዩ ኣቶም ክካትዕዎም። እዚ ኣብ መንጎ ክልቲኦም ጋና ዘይተበለ ዘሎ ማለት እዩ፣ ብጋህዲ ዘይተፈለጠ ዘሎ። ባረከላሁ ፊክ ኣቡ ሓኒፋ። እንሻኣላህ ድሕሪ እዛ ፋስል ኣላትና፣ ድሕሪ እዛ ፋስል ክቡራት ተኸታተልቲ መሰጋገሪ ኣላትና ክንምለሰኩም ኢና፣ ምሳና ጽንሑ። أبدأ بسم الله والرحمن وبالرحيم دائم الإحسان. فالحمد لله القديم الأول والآخر الباقي بلا تحول. أكرم بقوم أكرموا القرآن وهبوا له الأرواح والأبدان. وكما قال الشاعر: الحي حي من حياة. الأسرة تلعب دور كبير جدا في حفاظ وتوريث الهوية الإسلامية والوطنية بالتحديد أيضا لأبنائها. الهوية الإسلامية موجودة، ولكن للأسف الهوية الإريترية أو الهوية الوطنية طمست. إنما أصبح الطلاق الآن تحت مظلة الزواج، أصبح هناك طلاق داخل بيت الزوجية. الطلاق النفسي والطلاق العاطفي هو الأكثر انتشارا في الواقع الحالي مع الأسف الشديد. إنه المتطوع نفسه ما يكون فاهم رسالة الجمعية أو العمل التطوعي اللي هو بيشتغل فيه. الأسرة الإريترية في الخارج كيف تحافظ على نجاحها وسعادتها في ظل الغرب مثلا؟ نعتز بهويتنا، نعتز بتقاليدنا، نعتز بديننا كمسلمين إريتريين، نعتز بوطننا وأرضنا. تأتي إحداهن من السفر، إذا لم تبكي عندها تعتبر مصيبة من المصائب، لذلك تبكي وتهيج النساء ويبكين. حتى لو كان الجواز في جيوبهم، هو في جيبهم ولكن ليس في قلبهم. إذا ثبت أنه والله يؤذي عباد الله وبل ربما يصل بسحره إلى أن يقتل، هذا ما في خلاف أن إذا سحره الذي فعله قتل إنسان فإنه يقتل. لكنه لو قال أنه هذا للذكور من أبنائي، أبناء أبنائي من ذريتي دون الإناث مثلا، هذا قال العلماء هذا وقف جائر ولا يجوز ويحرم هذا الوقف. الشعب الإريتري الآن كثير من الشباب يهرب من بلده. أين الاعتزاز بالوطنية الإريترية؟ السلام عليكم ورحمة الله وبركاته። ተመሊሰኩም ኣለኹ ክቡራት ተኸታተልቲ። ምሳይ ሸኽ ኣቡ ሓኒፋ ኣሎ። ሸኽ ኣቡ ሓኒፋ ትሰምዓኒ እንተለኻ እንሻኣላህ። السلام عليكم ورحمة الله تعالى وبركاته ኣደምሶን። ኣላህ ይሰልመክ። ናብቲ ካልኣይ መደብና ተመሊስና ኣለና። ኣቡ ሓኒፋ፣ ምናልባት ኣብዚ ሕጂ ዝጠቐስካዮ፣ ብፍላይ ድማ ብሩቅያ ሸርዕያ፣ ገሊኦም ኣብዚ ናይ ተዋሑድ ዘለዎም ቆልዑ ኣብ ሩቅያ ሸርዕያ ክትገብረሎም ከለኻ ፍሉይ ዝኾነ ነገራት ይረኣዩ። ወላ ብፍላይ ድማ ገሊኦም ብርቱዕ ምንቅስቃሳት ዝነበሮም፣ ብርቱዕ ረብሻ ዝነበሮም ህድእ ክብሉ ትሪኦም ኢኻ። ለውጥታት፣ ሓደ ሓደ ለውጥታት ኣለዉ ብሉካ እዮም ቤተሰብ ማለት እዩ። ሕጂ በዚ ምኽንያት ምናልባት ሩቅያ ሸርዕያ ነቲ ጉዳይ ተኣሲር ኣለዎ ዶ ክንብል ንኽእል? ኣብቲ ጉዳይ ጽልዋ ኣለዎ ክንብል ንኽእል ዶ ነዚ? ያኒ ሓንቲ ነጥቢ ኣላትና። እዚኣ ነጥቢ እዚኣ ከም እስላማይ መጠን ኣብዛ ቅድሚ ዓይኑ ኩሉ ግዜ ክብራ ኣለዎ። ረቢ ልዓለሚን ስብሓን ወተዓላ ንቁርኣን ሽፋእ እዩ ክብለና እንከሎ፣ ከም እስላም መጠን ንሕና ንብል እዚ ነገር እዚ ያኒ ፍጹም እዩ ንዓና፣ ያኒ ሽፋእ እዩ፣ ጠርጠራ ዘይብሉ። ያኒ ኣነ ቁርኣንሲ ፈውሲ እዩ ክብል እንከለኹ ማንም ዘጠራጥር ነገራት የብለይን ኣብ ሓንጎለይ ብዛዕባ ናይዛ ነገር እዚኣ። ዝኾነ መድሃኒት ዝህበኒ ሓኪም ወይ ድማ እቶም ሓካይም ዝበሎም ገለ እዚ ይሰርሕ እዩ ኣይሰርሕን እዩ ዘረጋግፅ ነገር የብለይን። ብኸምኡ ንብል القرآن شفاء لا يعني أو يقين لا شك فيه، والدواء شك لا يقين فيه. እቲ ቁርኣን የቂን ዘጠራጥር ነገራት የብሉን። መድሃኒትን ፈውስን ካብ ሓካይም ክወስዶ እንከለኹ ዘጠራጥር ኣለኒ፣ ዘረጋግፅ የብለይን። እቲኣ ርጉፅ እየ ኣነ ቁርኣን ሽፋእ ከም ምዃኑ፣ ኣብዚ ርጉፅ እየ ዘጠራጥር ከም ምዃኑ። ከመይ ጌርካ እዚአን ትርድአን? ኣብዚ ዓዲ እንታይ ይብሉና መስለካ ኣደምሶን? ኣብ ዓመት ካብ 6700 ዘይጎድል ኤቨሬጅ ይብልዎ፣ እዚ ማለት እዩ ኤቨሬጅ ጌጋ ይርከብ ኣብ ሕክምና። ሕጂ እቶም ሓካይም ናይ ሓደ ሰብ ሕማም ያኒ ክብልዎ እንከሎ፣ ክውስንዎ እንከለዎም፣ ያኒ ምሻለካ ተመራሚሮም ኣቢሎም ገለስ ጠይብ ክውስኑ እንከሎ እንታይ ንብሎ እዚ ማለት እዩ? ዝበለፀ ጌስ፣ እዚ ዝበለፀ፣ እንታይ ዝበሃል ማለት እዩ? ከምዚ ምሻለካ ክኸውን ዶ ይከውንን ዶ ገለ፣ ንስኻ ኣብዚኣ እንታይ ኢኻ ትግብር ዘለኻ ማለት እዩ? ተኽሚን ወይ ያኒ እንተ ትኸምን፣ ያኒ ጠይብ፣ ሙምኪን ተጋጊኻ ክትከውን ትኽእል ኢኻ ኣብዚ። ጠይብ፣ ፈንስኻ ርጉፅ ኣይኮንካን። ሕቲ ሓኪም ነቲ ሕማም ቆርበትካ ፈንፂጉ፣ ኣዕፅምትኻ ፈንፂጉ ኣብ ውሽጢ ዝርኢ ዓይነት ናይ ኣካል የብሉን እቲ ዓይኑ። በቲ ንስኻ ትብሎ ዘለኻ ንሱ እዚኣ ዶ ትኸውን ኣይትኸውን፣ እዚኣ ዶ ክትኸውን፣ እዚኣ ኣይመስለኒ፣ ከምዚኣ ኢሉ ነይሩ ትኸውን፣ እዚኣ ክትከውን ትኽእል እያ። ስለዚስ ትኸውን ትኽእል እያ ኢሉ እዩ እቲ ሓኪም ኣፋውስ ዝህበካ። ስለዚ ንሱ ንባዕሉ ርጉፅ ኣይኮነን ዝህበካ ዘሎ ጠቅም ዶ ይጠቅምን እዩ። ግን ከምኡ ኢሉ ክርእየካ ኣይክእልን እዩ ንሱ። እንዳፀሓፍካ እንከሎ፣ እቲ እንዳፀሓፍ እንከሎ እቲ ሮሸታ እትኸውን ዶ እንድሕር ይጠቕመካ ዶ ገለመታት ኢልካ ንስኻ ይጠቕመካን፣ ለኣኑ ነፍስየን ንስኻ ሕጂ እንታይ ኮንካ ኣለኻ ኣብዚ? ጠይብ፣ ተዓጊትካ ኣለኻ ማለት እዩ። ሕጂ ንሱ ክህበካ እንከሎ እቲ ፈውሲ ከምዛ ንሳ እያ ፈሊጣያ ኣላ፣ እዚ ይጠቕመካ ገለመታት ኢሉ እዩ ዝህበካ ንሱ ከምዚ ርግፅ። ግን ብውሽጡ ንሱ ስሕብ ኣቢልካ ንብሓደ ኩርናዕ ርጉፅ ኢኻ ተልካዮ ላ ይብለካ፣ ላ እምስለኒ፣ ምስለኒ። ናይ ቁርኣን ይመስለኒ ይብሎን። ቁርኣን ሽፋእ እዩ። እንታይ ደኣ ኣለ ተድልያ ነዚኣ ክትሰርሕ? ኢማን ናይቲ ወዲ ሰብ። طيب، أنا عند ظن عبدي بي فليظن بي ما شاء። ኣነ ልክዕ ከምታ እቲ ባርያ ናተይ ዝግምተኒ እየ። እስኻ ከሕውየኒ እዩ ተልካዮ ከሕውየካ እዩ። ረብል ዓለሚን ኣይፍተንን እዩ። ክፍትኖ እቲ ቁርኣን ክፍትኖ እንድሕር ተተመሰለለይ ገለመታት ላ ቁርኣን የለን። እዚ ናይ ሙጃመላ የለን። ጠይብ ምእንታን ደስ ክብላ ወይ ድማ ደስ ክብሎ ምእንታን ክኣምን ጠይብ ይኾነሉ የለን። ደሊኻ እመን ኣይደለኻን እንታይ እዩ ዝበሃል? እዛ ነገር እዚኣ ሽፋእ እያ ካብ በላ ረብል ዓለሚን ስብሓን ወተዓላ፣ ومن أصدق من الله قيلا። ካብ ረብል ዓለሚን ስብሓን ወተዓላ ሓቀኛ ንላዕሊ መን ኣሎ? ፈኢልና ረብል ዓለሚን እዚ ቁርኣን እዚ ሽፋእ እዩ። وننزل من القرآن ما هو شفاء ورحمة للمؤمنين። ጠይብ፣ ፈውሲ ጥራይ ካይኮነሲ ራሕማ ዘለዎ ከማን ፈውሲ። ንሓንሳብ እኮ እቲ መድሃኒት ዶክተር ክበካ እንከሎ ራሕማ ይብሎን እቲ መድሃኒት እቲ። ብኸምኡ እንግሊዝ እንታይ ይብሉኻ መስለካ ኣደምሶን? What ያኒ medicine that has no side effect, it will never effect። ብሓደ ሸነኽ ጉድኣት ዘይብሉ መድሃኒት ጥቕሚ ዘይብሉ መድሃኒት እዩ። እቲ ዘይጠቅም መድሃኒት ከም ማይ ማለት እዩ። ንስኻ ሕጂ ማይ ክትሰትያ ከለኻ፣ እውይ ኣታ ተጠንቀቕ፣ ለኣኑ በቲ ሓደ ሸነኽ እኮ ጉድኣት ኣለዎ ገለመታት ኣይብለካን እዩ። ማይ ማይ እዩ፣ ፅሩይ ጥራይ ይኹን ደኣ እምበረ። ዝኾነት ካልእ ንስኻ መድሃኒት ትወስዶ ናይ ግድን በዚኣ ጥቕሚ ኣላታ፣ በቲ ሓደ ድማ ጉድኣት ኣለዎ። ከምዚ ሕጂ እዞም ኣብ ኬሞቴራፒ ገለመታት ዘብሉ ዝወድቁ ኣሕዋትናን ኣሓትናን፣ ነስኣል ኣላህ ስብሓነ ወተዓላ ሽፋእ። ጠይብ፣ እዚ ራሕማ ዘይብሉ ዓይነት ናይ እንታይ ዝበሃል እዩ? ለኣኑ ሓዊ እዩ ትኮስ ኣብ ስውነት ናይ ወዲ ሰብ። ግን እዚኣ ጥራይ ስለ ዝኾነት እታ ሓንቲ ፈውሲ ጠጠው ክተብሎ ትኽእል፣ ክትቃወሞ ትኽእል ነቲ ዓይነት ናይ ሕማም እቲ ኣብ ከምዚታት ኣብፂሕዎም ዘሎ ናይ ግድን ናትና ኢሎም ክወስድዎ እዮም። ግን ይቃፀሉ ብውሽጢ እቲ ሕማም። ስለዚ ራሕማ ዘይብሉ ግን ረብል ዓለሚን እብለካ ኣሎ፣ وننزل من القرآن ما هو شفاء ورحمة። ጠይብ፣ ሓደ ሸነኽ ሽፋእ፣ በቲ ሓደ ሸነኽ ድማ እዚ ሽፋእ እዚ ድማ ኩሉ ራሕማ። ፈሃል ፅልዋ ኣለዎ ድዩ እቲ ቁርኣን ናብ ዝኾነ ሰብ፣ ከም በዓል ሓታ እዞም ናይ ኦቲዝም ዘለዎም ኣቆልዑት ገለ? ሓትመን 100 ካብ 100፣ 100 ካብ 100። ንምንታይ? ለኣኑ እቲ ቁርኣን ጠይብ ነዝን ነዝን ጥራይ እዩ ዝፍውስ ዝበሃል እንታይ ዝበሃል የብልና ንዓና፣ ያኒ ተወሳንነት ወይ ድማ እንታይ ዝበሃል ኢልና። ረብል ዓለሚን ስብሓነ ወተዓላ ቁርኣን ንዝኾነ ይፍለጥዎ እቲ ሕማም እቲ እቶም ደቂ ሰባት ኣይፍለጥዎ፣ ቁርኣን ንኩሉ ዘሕዊ ስለ ዝኾነ ኢንሻላህ ቁርኣን ክቕረኣሎም እንከለዉ ያኒ ይሓውዩ። ግን ክልተ ነጥቢ ኣለዋ ንዓንቲ ወይ ዘይበልናየን፣ ኣብ ሓንቲ ጥራይ ጠጠው ምስ በልና እንታይ ዝበሃል ውፂና ማለት እዩ። تفضل تفضل أبشر። እታ ቀዳመይቲ ሕቶ ዝነበረት፣ ሃል እዚ ናይ ኦቲዝም ሲ ምስ ኣጅናን ገለመታት ዘተሓሕዝ ነገራት ክህልዎ ዶ ክእል እዩ ኢልና፣ ሜዲካል ንሳቶም ክፈልጥዎ እንድሕር ደኣ ዘይከኣሉ እዚኣ እዮም ኢሎም ክካትዑና ኣይክእሉን እዮም። ከምታ ዝበልና ኢዱ ተሰይራ መፂኡ ሓደ ሰብ፣ እምበ ኣብ ቁርኣን ክትብሉና ኢኹም ሕጂ እዚ ኢዱ ተሰይራ። ጠይብ፣ ናብ ምንታይ ኢኻ ትወስዶ ማለት እዩ? ሓኪም ትወስዶ። ጠይብ፣ ፈርጉፅ እንድሕር ኮይኑ ኣብ እቲ ጥበብ ናቱ ብኢድ ናይ ደቂ ሰባት ገይርዎ ኣሎ ረብል ዓለሚን ስብሓነ ወተዓላ፣ በቲ ጥበብ ረብል ዓለሚን ስብሓነ ወተዓላ ሂበና ዘሎ ጌርና ንሕክሞ ማለት እዩ ነዚ። ጠይብ፣ እዚኣ እታ ቀዳመይቲ። ካልኣይቲ፣ هل እዚ ነገር እዚ ካብ ኣጋንንቲ ወይ ድማ ካብ ዓይኒ ሰብ ክኸውን ይኽእል እዩ? ክኸውን ይኽእል እዩ። ብኸምኡ እዩ حتى ሕጂ ኢልና እታ ቀዳመይቲ ኣብ ማሕበር ናይቶም ሳይንቲስትስ ወይ ድማ ሓካይም ኣለዎ ከምዚ ዝኣመሰለ ክትዕ ንዳርጋ 30 ዓመት ዝኸውን እቲ ኣፋውስ ዝብዎ ነቲ ክታበት እሱ ዶ ክኸውን ይኽእል ነዚ ናይ እንታይ ዝበሃል ዘምፅኦ ዘሎ? እዚ ዓብዪ ሕቶ እዩ ኣደምሶን። ሓንቲ መዓልቲ እውን እዚኣ إن شاء الله تعالى يعني ተላዒላ يعني ክንዛረበላ ንፈቱ ማለት እዩ إن شاء الله بإذن الله عز وجل። ውፅእ ዝበለት ደኣ ከይትኸውን እምበር ካብዚ መደብ ናትና። በቲ ሓደ ሸነኽ ድማ برضو ኣብዚ ሓደ ድማ ክትዕ ኣሎ። هل ካብ ስሕሪ ዶ ክኸውን ይኽእል እዩ? ካብ ዓይኒ ሰብ ዶ ክኸውን ይኽእል እዩ? ሓደ ሓደ ኩነታት فعلا እዩ። لأنه እዚ ሜዲካሊ ነይሩ ተትኸውን ወይ ድማ ብናይ ሕማም ዓይነት ገለ ተትኸውን ሲ ከምዚ ዝኣመሰለ ፅልዋ ናይ ሩቅያ ገለመታት ኣይምተረኣየን። ግን ኣለዉ ሙሽ እንታይ ዝበሃል ሒሾም ጥራይ ናብ ኖርማል ተቐይሩ ቆልዑት እውን ኣለዉ። ግን እዚ سبحان الله እቲ ቆልዓ እቲ ሲ እንታይ ምስ ገበረ እዮም እሞ ስሕሪ ገይሮምሉ? ና ንሱ እኮ ኣይኮነን፣ ኣብ ኣቦኡን ወይ ኣብ ኣዲኡን ነይሩ። طيب እታ ዝኾነ ሕማም እታ ኣደ ተሕልፎ ዘላ ወይ ድማ ዘለዋ፣ طيب ጠኒሳ እንከላ ኩሉ እዚ ሕማማት እዚ ወይ ድማ መብዛሕትኡ ካብዚ ሕማማት እዚ ናብቲ ውላድ ደብል እዩ። ብዝያዳ ድማ ኣብ ደም ኣሰር ዘለዎ እንድሕር ኮይኑ እዚ ሕማም እዚ ንበሎ ሕጂ ናይ ተእምሮ يعني ሕማማት መብዛሕትኡ እታ ኣደ ዘለዋ ናብ ደቃ ተመሓላልፎ እያ። እዚ ነገር እዚ ممكن ካብ ፈለማ ውልድ ምስ በለ እዚ ቆልዓ እዚ ክርእዮ ክእል እዩ እቲ ምልክታት፣ ወይ ድማ እዚ ቆልዓ እዚ ወይ ድማ እዛ ቆልዓ እዚኣ ሲ ኣብ ዝዓብዩ ካብቶም ካልኦት ክንድኦም ዝኣመሰሉ ዘለዉ ሰባትን ከምቲ ንሳቶም ዘሕልፍዎ ዘለዉ ጭንቂ ዘሕልፉ ካልኦት طيب ክቃወምዎ ኣይክእሉን እዮም ነቲ እንታይ ዝበሃል ናይ መንፈሳዊ ዓይነትን ብናይ ተኣምራዊ ዓይነትን። ንምንታይ? لأنه ንሳቶም እዞም ኣቆልዑት እዚኣቶም ዝወረስዎ ዲፕሬሽን ንበሎ ሕጂ ጭንቂ ገለ እታ ኣደ ተሕልፎ ዝነበረት። طيب እዛ ኣደ እዚኣ يعني ምስ ሓረሰት ወይ ድማ ኣብ ግዜ ጥንሲ ናታ ኣብ ደማ ዘሎ ከምዚታት ዝኣመሰለ ሕማማት ኣቢላቶ ኣላ ማለት ኣመሓላሊፋቶ ኣሎ ናብቲ ቆልዓ ማለት እዩ። ሕጂ እዚ ቆልዓ እዚ ድኽም ዝበለ ካብቶም ካልኦት ኣቆልዑት እዩ። ንእሽተይ يعني ዓቕሊ ፅበት ወይ ድማ ኣብ ዓቕሊ ፅበት يعني ትውድቖ ነገር እንድሕር ደኣ ተጓኒፋቶ ክፃወር ኣይክእልን እዩ ከምቶም ካልኦት ነዛ ነገር እዚኣ። እዚ ዝኣመሰለ ተመሓላልፋይ ዓይነት ናይ ሕማማት ካብ ኣደ ወይ ድማ ካብ ኣቦ يعني ከምኡ ዝኣመሰለ ድማ ኣብቲ ስሕሪ እንተ ደኣ ነታ ኣደ ተገይርላ ነይሩ ወይ ድማ ነቲ ኣቦ ተገይርሉ ነይሩ እሞ ናብ ደቆም ኣመሓላሊፎሞ። እዚ ቆልዓ እዚ ካብ ኣደኡን ካብ ኣዲኡን ካብ ኣቦኡን ካብ ኣዲኡን ተወሰደ እንታይ ዝበሃል እዩ? ኣካል እዩ። ኣብ ማህፀን ናይ ኣዲኡ እንዳበለ እንከሎ يعني እንዳዓበየ እንከሎ እዚ ዝኣመሰለ ሕማም ናይ ኣቦኡ ወይ ድማ ናይ ኣዲኡ ወይ ድማ ናይ ክልቲኦም ዝነበሮም ብስሕሪ ተበገሰ ዓይነት ናይ ሕማም لأنه ኢልና ቅድሚ ሕጂ ዝከርካ እንድሕር ኮይኑ ኣደምሶን ብልዓል እዚ ናይ ዓይኒ ሰብ እዚ ናይ ስሕሪ ናይ ገለ ሕማም እዩ። رب العالمين سبحانه وتعالى ዘውረዶ ከምቲ ካልእ ሕማማት ነቲ ካልእ ሕማማት ኩሉ ዝፈጠሮ መን እዩ? رب العالمين سبحانه وتعالى። ጉንፋዕ ይኹን ገለ ይኹን ገለ ይኹን እዚ ዝፈጠሮ ረቢ እዩ። ከምኡ ድማ ነቲ ስሕሪ ዘሎ ዓይኒ ዘሎ ድማ رب العالمين سبحانه وتعالى ከም ፈተና ከምቲ ነቲ ካልእ ሕማማት ዝፈጠሮ ነዚ ዓይነት ናይ ሕማማት ድማ رب العالمين ፈጢርዎ። እቶም ኣጋንንቲ ይኮኖም ዝፈጥርዎ ዋላ እቶም ኣጋንንቲ እሳቶም ምኽንያት ደኣሎም እምበረይ። طيب እዚ ዝኣመሰለ ዓይነት ናይ መከራን እዚ ዝኣመሰለ ዓይነት ናይ ሕማም ዝደለዮን እንታይ ዝበሃል ከም ፈተና ንክኸውን ምእንታን ወብዕቅን ዝፈጠሮ رب العالمين سبحانه وتعالى እዩ። ከምኡ ድማ እዚ ዓይነት ሕማም እዚ ክመሓላለፍ ይኽእል እዩ ናብቶም ኣቑዑት። ግን እቲ ቆልዓ ኣብ ንእሽትኡ እንከሎ ስለ يعني እዚ ዝለኸፎ ወይ ድማ እዚ يعني ኣብኡ ዝወዓለ ክፃወሮ ስለ ዘይክእል ተፈላለየ ዓይነት ናይ ምልክታት የርኢ ኣብ ግዜ እንታይ ዝበሃል يعني ቁልዕነቱ ማለት እዩ። ሓንቲ ካብኣተን እዚ ኦቲዝም ኢልካ ዝፍለጥ ዘሎ ዓይነት ናይ ሕማም። ስለዚ ሲ መበገሲኡ ممكن ካብ እንታይ ዝበሃል ክኸውን ይኽእል እዩ፣ ካብ ስሕሪ እታ ኣደ ዝነበራ ወይ طيب እቲ ኣሰር ናይቶም ኣጋንንቲ ነዛ ሰበይቲ እዚኣ يعني ዘባሳጭዋ ዝነበሩ ገለ ኣሰር ናቱ ክኸውን ይኽእል እዩ። ስለዚ ሲ እዚ ሓደ ካብቲ ናቱ ኣፋውስ ቁርኣን ይኸውን ኣሎ ማለት እዩ። ባረከላሁ ፊክ ኣቡ ሓኒፋ። ምናልባት ምስዚ ተሓሒዝና ዝሓለፈ ግዜ ሓደ ቆልዓ ነይሩ ኣብ ጅዳ፣ ከምዚ ዓይነት ፀገማት ነይሩ፣ ወላ ትምህርቲ እውን ክብል ኣይከኣለን ማለት እዩ። ክሕዝ ስለ ዘይከኣለ ኣብ ገዛ ኮፍ ኣቢሉ ኣቦኡ ኩሉ ግዜ ቴሌቪዥን ከፊቱ ቁርኣን ንክሰምዕ ገብሮ ነይሩ። እዚ ቆልዓ ግን ስብሓንላህ ብዝተፈለየ መልክዕ ማለት እዩ ነቲ ቁርኣን ብምሉኡ ክሓፍዞ ጀሚሩ። ተቕሪበን ኩሉ ሓፊዝዎ፣ ፈተና እውን ገይሩ፣ ብጣዕሚ ሓፊዝ ቁርኣን ወፂኡ ማለት እዩ። ብቴሌቪዥን ጥራሕ እዚ ኣብ ቅድሚኡ ቴሌቪዥን ብምግባር ማለት። ሕጂ ምናልባት ዝተፈላለየ ስድራታት ኣለዉ ሕጂ እውን ከምዚ ዓይነት ፀገማት ዘለዎም ቤተሰብ እንታይ ክገብሩ ኣለዎም ኣቡ ሓኒፋ? ምናልባት ገሊኦም ብጣዕሚ ተሸጊሮም ክኾኑ ይኽእሉ እዮም። ምስቲ ናይ ዝዋቅዑ እውን ኣለዉ፣ ኣቑዑት ወላ ኣብ መንገዲ እንዳኸዱ ዝዋቅዑ ንካልኦት ሰባት እውን ኣለዉ፣ ከምዚ ኣለዉ። ስለዚ ሕጂ እንታይ ክገብሩ ኣለዎም እዚኦም? ባረከላሁ ፊክ። ጠብዓን ቀዳመይቲ ነጥቢ ኣላህ ስብሓነ ወተዓላ ሓኪም፣ ረብል ዓለሚን ስብሓነ ወተዓላ ሓኪም። ሓኪም ማለት ድማ ዝኾነት ነገር ኣብታ ልክዕ ብቕዕቲ ዝኾነት ቦታኣ ዘቐምጥ ማለት እዩ፣ ወይ ድማ ዝገብር ማለት እዩ። ቀዳመይቲ። ካልኣይቲ ድማ ዝኾነ ነገር ጠይብ በጀካ ንጠቕሚ ተዘይኮይኑ እምበሪ ንጉድኣት ረብል ዓለሚን ስብሓነ ወተዓላ ዝፈጥሮ የለን። ዋላ እቲ ጎዳኢ ኮይኑ ዝረኣየና ንዓና በቲ መዛዝና ናትና ናይ ደቂ ሰብ፣ ጠይብ፣ ዓሳ ኣን ተክረሁ ሸይአን ወሁወ ኸይሩን ለኩም። ሓደ ሓደ ነገራት ኣለዉ ንሳትኩም ትጸልእዎ፣ ግን ደኣ ትጸልእዎ ዘለኹም ሒዝዎ ዘሎ ኸይር፣ ዓሳ ኣን ተክረሁ ሸይአን ፈየጅዓሉ ላሃ ፊሂ ኸይረን ከሲራ። ሓደ ሓደ ነገራት ኣለዉ ንስኻትኩም ትጸልእዎ፣ ግን ኣብኡ ኣቐሚጥዎ ዘሎ ረብል ዓለሚን ስብሓነ ወተዓላ ኸይራት ተትፈልጡሲ፣ ረብል ዓለሚን ስብሓነ ወተዓላ ምሽ ነዚ ሸር ኮይኑ ዝረኣየኩም፣ ሕማቕ ኮይኑ ዝረኣየኩም ዘሎ ክቕንጥጦ፣ በል ረብል ዓለሚን ስብሓነ ወተዓላ ደራሪቡ በል ተተብዝሓልና ምበልኩም ነርኩም ተትፈልጥዎ እቲ ጥቕሚ ናብኡ ዘሎ። ስለዚ ንጠቕሚ እዩ ረብል ዓለሚን ስብሓነ ወተዓላ ኩሉ እዚ ወላ ጎዳኢ ኮይኑ ዝረኣየና ዘሎ ረብል ዓለሚን ዝፈጥሮን ዝውስኖ። ካልኣይ ረብል ዓለሚን ስብሓነ ወተዓላ ነዞም ስድራ ቤት እዚኣቶም ካብ ብዙሕ ሽግራት ከሕልፎም ኢሉ ሙምኪን ወይ ድማ ክሕልዎም ኢሉ ዝገበሮ ነገር ክኸውን ይኽእል እዩ። በዚ ንሕና ዘይንፈትዎ ዘለና እዚ ደቅና ከምዚ ኢሎም ወይ ድማ ወድና ከምዚ ኢሉ ተሳቂዩ ገለመታት ክንሪኦ እንከለና ኣይትፈልጥን ኢኻ ንስኻ በዛ ተሳቂዩ ትብሎ ዘለኻ ንስኻ ረብል ዓለሚን ስብሓነ ወተዓላ ንዓኻ ንዑ ነዚ ቆልዓ እዚ ረብል ዓለሚን ስብሓነ ወተዓላ እፈልጥ እዩ። ሙምኪን ሪኣላ እዚ ሲ ከም ካልኦት ቆልዑት ገለ ገይርዎ ነይሩ ተትኸውን ረብል ዓለሚን ስብሓነ ወተዓላ ምስ ዓበየስ ዝቐስሞ ንሱ ዘንብታትን ገለንሲ ንዑ ኣጉህዩ ንስድራ ቤቱ ዘጉሂ ምኾነ ነይሩ። ስለዚ ኣይትፈልጥን ኢኻ ንስኻ እቲ ኼር ኣበይ እዩ ዘሎ። ጠይብ፣ ወእታ ዛንታ ናይ ሰይድና ሙሳን ናይ ሰይድና ክድር፣ ጠይብ፣ ጥልቕ ኢሉ ዝረኣያ እዚኢታት ክበርሃሉ ክእል እዩ ማለት እዩ እንሻኣላህ ብኢዝኒላህ ዓዘ ወጀል። ከመይ ገይሩ ረቢ ዓለሚን ስብሓነ ወተዓላ ምስ ኣዘዞ። ጠይብ፣ እታ ካልኣይቲ ነጥቢ ተወዲኡ ድዩ እቲ ግዜ? ዳርጋ ተወዲኣ እታ ግዜ ዘላ። እንሻኣላህ። ጠይብ፣ ኦኬ፣ እዚኣ ኣብቲ ናይ ክንቅጽላ ንኽእል ኢና። እወ፣ ዝመጽእ ዘሎ እንሻኣላህ እዛ ጉዳይ እዚኣ ክንቅጽላ ንኽእል ኢና። ዝተተሓሓዘ ነገራት እንሻኣላህ እታ ነጥቢ ክልተ ሒዝካያ ጽናሕ ኢኻ እንሻኣላህ ብኢዝኒላህ ዝመጽእ ዘሎ። ስለዚ ብጣዕሚ ነመስግነካ ሸኽ ኣቡ ሓኒፋ፣ ብጣዕሚ ብዙሕ ሰብ ተጠቒሙ ክኸውን፣ ብፍላይ ድማ ቤተሰብ ብጣዕሚ ተሸገሩ ቤተሰብ ኣለዉ ኣብዚ ግዜ እዚ እንታይ ክገብሩ እውን ዘይፈለጡ፣ ምክንያቱ ሕክምና እውን ባዕሉ ይፈለጦን። ስለዚ ናበይ ይኸዱ እንታይ ክገብሩ ብጣዕሚ ፀገም ስለ ዝኾነ ነዚ ምናልባት መደዓዓስን ወይ ከዓ ክፈልጥዎ ዝግብኦ ነገራት እንታይ ምዃኑን ፈሊጦም ክኾኑ ወይ እንሻኣላህ ክንሰደሎም ኢና ንሕና እውን ዝተፈላለዩ ብዙሕ ሰብ እውን ክሪኦ እዩ እንሻኣላህ። ባረከላሁ ፊክ። ብጣዕሚ ነመስግነካ ኣቡ ሓኒፋ፣ ሽኩረን ጀዛከላሁ ኸይረን። ከምኡ እውን ክቡራት ተኸታተልቲ ነዚ ትከታተሉ ዘለኹም ብጣዕሚ እንዳመስገና ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።